ሽሩም ኣቹ ወዲ ኣታ ከመይ ትኾኑ? ደሓን ደለኹም? ሓበሻ ኤዱኬሽን ከዓ ከምቲ ልሙድ መፂእኩም ኣሎ ኣሕዋት። ንእሽተ ግዜ ረኺብና ኢና፣ ስርቕ ከነብላ ኢና ኣብዚኣ ገለ ብ20 ደቂቕ። ያ PCE, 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 my goodness, was good report. ሎማዓንቲ ፅቡቕ ሪፖርት። You know, ናይ ትማሊ ዝነበረ ከዓ ዲቤት እውን ኣብ ዝሓለፈ ትማሊ ዝገበርናዮ ዝሰቐልናዮ ቪድዮ ረኣይዎ ኣሕዋት። ንእሽተይ መሰጋገሪ ሙዚቃ ክንገብራ ኢና እዚኣ። I hope ገሊእኩም ዕርምርም ካይትብሉ ተጠንቀቑ። ኦኬ፣ ሙዚቃ እዩ። ኦኬ፣ that's all. Careful, careful, my friend. ክሳብ ሰባት ዝእከቡ። መዘናየ መዘናየ መዘናይ ኩሉ ኤሪትራ ንፍትሒ ይዋደቕ ኣሎ ኣብ ስደት ኮይኑ መከራ። መዘናየ መዘናየ መዘናይ ኩሉ ኤሪትራ ንፍትሒ ይዋደቕ ኣሎ ንህዝቡ ከውፅኦ ሓራ። እዚ መዘናይ ውሎ ኤሪትራ ዝተፈርደ ንሕሰብ መከራ መሰሉ ምንባር ምስ ተጋሰ መረበቱ ገዝኡ ምስ ፈረሰ ዓለም ዘርኡ ሰረት ምስ ፈረሰ ምስ ኮድ ደው ኢሉ ተቓለሰ። እናኣወዶም ናይ ንጹሓት ደም ገሲሶሞ ብናይ ሓሶት ደም። ኣጆኻ መዘናየ ተወደይ ትርር። ኣቤት ኣቤት ኣቤት። ኣቱም ኣረሜናት ኩሉ ፋት ናይ ኩናት ነዚ መንእሰይ ሰሪቕኩሞ ህልሙን መጻኢኡን ኣሲርኩሞ ኣቦኡን ኣዲኡን ፈሪድኩሞ ኣብ ስደት ክነብር ዓንቂጽኩሞ ንቡር ንኸይገብር። እንታይ ደኣ እንታይ ደኣ እሞ እንታይ ተጸቢኹም ካብዚ ወለዶ ብመንጽር ዝወረዶ ክንዳኹም ትንደዶ ኣይትገረሙዶ? መዘናየ መዘናየ መዘናይ ኩሉ ኤሪትራ ንፍትሒ ይዋደቕ ኣሎ ኣብ ስደት ኮይኑ መከራ። መዘናየ መዘናየ መዘናይ ኩሉ ኤሪትራ ንፍትሒ ይዋደቕ ኣሎ ንህዝቡ ከውፅኦ ሓራ። ገሊኩም ርእሱ ከይወፅእ ከይኣቱ ገዛ ንኽርኢ ገጽ ናይ ወላዲቱ እናተከላበተ ኣብ ዓዲ እንዳማቱ መሰለይ ተበለይ እንታይ እዩ ጥፋቱ? ተበጊሱ እንሆ ጸገሙ ክፈትሕ ደም ዘንብዕዎ ጸላቱ ክሰትሕ ኣይክተርፍን እዩ ስደት ተሰዲዱ ብርጌድ ንሓመዱ ክምልስ ይዓዱ። መዘናየ መዘናየ መዘናይ ውልደ ኤሪትራ ንፍትሒ ይዋደቕ ኣሎ ኣብ ስደት ኮይኑ መከራ። መዘናየ መዘናየ መዘናይ ውልደ ኤሪትራ ንፍትሒ ይዋደቕ ኣሎ ንህዝቡ ከውፅኦ ሓራ። ሰወደይ ኣጆኻ መዘናይ ሰወደይ መዘናይ። ኣቤት ኣቤት ኣቤት። ኣታ ክቡር ሓወይ እቱ ተቓላሳይ ኣብ ውዑይ ኣብ ዝሑል ዝወዓልካ ምሳይ ወጻኻ ክትገልጽ ኣብ ገጽካ ዝንገር ሃገር ክንደኣሉ ማንም ከይደናገር። መዘናየ መዘናየ መዘናይ ውልዶ ኤሪትራ ንፍትሒ ይዋደቕ ኣሎ ናብ ስደት ኮይኑ መከራ። መዘናየ መዘናይ መዘናይ ውልዶ ኤሪትራ ንፍትሒ ይዋደቕ ኣሎ ንህዝቡ ከውፅኦ ሓራ። ሰወደይ ኣጆኻ መዘናየ ሰወደይ። ኣቤት ኣቤት ኣቤት። ልሕኻ ኮግድሙ ስምካ ዘጸልሙ፣ ሓሶት ዘዳኽሙ፣ ተንኮላት ዝኣልሙ፣ ባዕላይ ትግበረሎም፣ ግን ተጠንቀቐሎም። ለለላይ ለለሎይ፣ ለለላይ ለለላይ፣ ለለላይ ለለላይ፣ ለለላይ ለለላይ። ኣታ ዓደይ ሃብተይ፣ ናይ ቃልሲ መሓዛይ፣ ብቓንዛ ክቃንዛይ፣ ዋዛ ክቡር ዋዛይ፣ ሰኽፋ ይበልኪ፣ ኣጆኹም መዘናይ፣ ኣብ ጎንኽን ኣለኹ፣ ክሳብታ ምዝናይ። መዘናየ፣ መዘናየ፣ መዘናይ ወልዶ ኤሪታ፣ ንፍትሒ ይዋደቕ ኣሎ፣ ኣብ ስደት ኮይኑ መከራ። መዘናየ፣ መዘናይ፣ መዘናይ ወልዶ ኤሪታ፣ ንፍትሒ ይዋደቕ ኣሎ፣ ንህዝቡ ከውፅኦ ሓራ። ግርም። ኦኬ፣ ኦኬ፣ ኦኬ። ያ፣ ሙዚቃ ናይ ፍቅሪ ተትገብር። ኖ፣ ዩ ኖው ዋይ? ትኽክል ኢኹም ዘለኹም። ሽግር ኮይኑ እኮ እቲ ብጣዕሚ ኮፒራይት ገለመለ እንዳበልዎ፣ ንሕና ከዓ እዚኣ ቁሩብ መምሃሪት ከየዕፅውና ኢልና ኢና። ምስቲ፣ ባይ ዘ ወይ፣ ምስቲ ሙዚቃ ቁሩብ ደሓን ኣይትኽዱ። እምነትና ኣለና፣ ነናህና ንገብሮ ኣብ ደገና ኣለና። እዚ ግን ሓፈሻዊ ኤዱኬሽን ክሳብ ዝኾነ ናይ ትምህርቲ እዩ። ኣብቲ ፖለቲካሊ ብዝተኻእለ መጠን ንኣቲ ኮናን። እንታይ ደኣ፣ እቲኦም ዕድል ዝቡኻ፣ ኮፒራይት እንዳበሉ ዘይፅሕፉልካ ወይ እውን ካልእ ኢኻ ትጥቀም መሰጋገሪ መፂካ ክሳብ ሰባት ዝእከቡ ማለት እዩ። ሶ እምበር ኣብዚ እምነተይ እዚ ኣነ ከምዚ ክገብር ከምዚ ኢልና ንገልፆ ኣይኮነን። እዚ ሓፈሻዊ ትምህርቲ እዩ። ወይ ጃስት ፅባሕ ንግሆ እንታይ እዩ እቲ ኣሕዋት ክርዳእና ዘለዎ፣ ሓበሻ ኤዱኬሽን በዚ ዝኸዶ ዘሎ ዕብየት ድዩ ካልእ ካልእ ከም ዝኣመሰላ፣ ፅባሕ ንግሆ እኮ ክንሃንፃ እንድሕር ኮይና እታ ሃገር ብሓንሳብ ኢና ክንሃንፃ። ዳዝንት ማተር ሕጂ ዘሎ ኣብ መንጎና፣ ፅባሕ ንግሆ እውን ዕርቅን ሰላምን ተፈቲሕዎ ሲ ናይ ኩልና እያ። ኩልና ናብኣ ኢና። ኩልና ዕብየት ናታ እያ። ብዛዕባ ናታ፣ ባይ ዘ ወይ፣ ቁሩብ ብዛዕባ ናይ ኤርትራን ኢኮኖሚ እንታይ ይመስል፣ ገለገለ ቁሩብ ክልተ ሰለስተ ቪድዮታት ክንመፅእ ኢና። ከመይ ክኸውን ይኽእል፣ ብኸመይ ክንሕዞ ንኽእል ማለት እዩ። ሶ ናብ ርእስና ክንኣቱ። Let's back to normal. I feel ሕማቅ ክስማዓኩም የብሉን። በዚኣ ኻ መዓት ኮመንት ክፀሓፍ እንዲ ሕጂ እምበኣር ፈሊጥናካ ከምዚ ኢኻ ገለ መለ ኣብ ዝሓለፈ ብዙሓት እዮም ተኣሽሙ ገይሮም። ስለዚ take it easy, my friend. Okay, take it easy. Just let's learn. Let's educate ourselves. Stock market is booming today. Stock market ፅቡቅ ነይሩ፣ ናይ ብሓቂ ፅቡቅ ነይሩ። Somehow ሎማዓንቲ ፍራይደይ ክሳብ ዝኾነ ቁሩብ ናይ ምሻጥ ስለ ዝኾነ ቁሩብ ያ ሎው ክትርእዩ ኢኹም። ስነ ኣእምራዊ ግን ናይ ትማሊ ዝነበረ ፀብፃብ ብናዕባ ናይ ክልተ ፕሬዚደንት ትራምፕ and ባይደን ዝነበረ ዲቤትን ወይ ከዓ ክትዕ፣ ሞስትሊ ማርኬትና ሕጂ ከሪኦኩም እየ። ማርኬትና ትራምፕ ፕሬዚደንት ክኸውን እዩ ኣንቢብዎ ዘሎ። ስለዚ ንሱ ክንመፅእ ኢና። ሶ ስታክ ማርኬት ከዓ ያ ትራምፕ is coming, they are happy ማለት እዩ። ሶ ብከምኡ ኣብ ናይ ምሸት ኣናላይዝ ገብራ ክፍትን እየ። ሃው ባይደን ሪኣክት ገይሩ ኣሎ። ናይ ብሓቂ ብሕፅር ዝበለ ባይደን እንተዘይተቐይሩ፣ ማለት ንዕኡ ዝቕይር ምስ ትራምፕ ዝማጎት እንተዘይመፁ፣ እስና ባይደን ኣይክምረፅን እዩ። ምክንያቱ ርኢኹም ኢኹም ትማሊ እስና ኖ ኖ ኖ ፊት ክገብር ኣይክእልን እዩ። በቃ already he's done። ብጣዕሚ ሰሪሑ እዩ፣ ዝኣኽሎ ገይሩ እዩ ክሳብ ሕጂ። Thank you. I don't think so ሕጂ ንትራምፕ ክገጥሞ ኣብዚ ሰዓት እዚ ከምዛ ትማሊ ዝረኣናዮ ዲቤትን ወይ ከዓ ናይ ትማሊ ዝረኣናዮ ክትዕ፣ no way, no way. So no way ማለት እዩ። So let me ቅድሚ ብዛዕባኡ ደሓን ምሸት ኣናላይዝ ገብረ እንታይ እንታይ ሃመር ገይርዎ ኣበይ እዩ ረኺቦ፣ ሞስትሊ ኣብቲ ናይ ኢሚግሬሽን፣ ኣብቲ ናይ ኢንፍሌሽን፣ ኣብቲ ኩሉ ክንብላ ቁጠባ ናምበር ዋን እዩ ኣሕዋት። ንሕና ኩሉ ሻዕ ንዛረቦ ሓበሻ ኤዱኬሽን ቁጠባ ንብሎ፣ ናምበር ዋን ኢምፖርታንት ቁጠባ እዩ። ኣብ ፖለቲካ ቁጠባ እዩ ባኢስዎም ትማሊ ተሪኢኹም። ቁጠባ ኢንፍሌሽን ከምዚ ጌርካ ባ፣ ንስኻ ባ ከምዚ ጌርካ፣ ገንዘብ ባ ንሚድል ኢስት ሰይድካ፣ ገንዘብ ባ ናብ እስራኤል ሰይድካ፣ ኖ ገንዘብ ባ ንፀለምቲ ክቦም ኢልካ። ከምዚ this is all about money talks። በቃ ጀስት ናይ ገንዘብ እዩ ማለት እዩ። ሶ ናምበር ዋን ምዃኑ እቲ ቁጠባ ክንፈልጦ ክንክእል ኣለና። ኣይ ኖ ምስኡ ዝተሓዝ ኤዱኬሽን ክህሉ ይኽእል እንድዩ። ኤዱኬሽን ኣሎ፣ ቁጠባ ኣሎ። ሶ ኣብቲ ፖለቲካሊ ዘሎ ስራሕና፣ ኣይ ሆፕ እተን ዓበይቲ ሜድያታት ብዛዕባ እዚ ናይ ኢኮኖሚ ክፅዕራሉ ኢና ነተሓሳስብ። ኩሉ ሻዕ ንፅሕፎ ንብሎ። This is the most important. So yeah, thank you, thank you ኣብርሂሞ። Yeah, I know business education እዚ ንምንታይ ጌርካ ንዝብል ሕቶ I accept that. So ሙዚቃ ጥራሕ ኢና ጌርና ማለት እዩ። Alright, ናብቲ always ፖለቲካ ክንእቱ ንኽእል ኢና ኣሕዋት። ናይ ትማሊ it's politicians ብዛዕባ ዲቤት ነበረ። ብሕጂ እውን መስከረም 10 ኣሎ ናይ እንደገና ክልቲኦም ድዮም ክመፁ ዋላስ ንባይደን ቀይሮም እዮም ካልእ ዲሞክራቲክ ከምፁ? ንባይደን ቀይሮም እንተዘየምፅኦም ዲሞክራቲክ I don't think so. ዋላ ፑሽ ይግበርዎ ደኣ እምበር ናይ ጌቨን ኒውሰም ናይ ካሊፎርኒያ ጋቨርነር he's good, he's good, he can fit it. ንሱ እውን ድልው ከም ዘሎ እዩ ናይ ሎማዓንቲ ሪፖርት ሪኦ ነይሩ። ንሱ እውን ድልው ከም ዘሎ እዩ፣ ንሱ ክቕይሮ ምዃኑ እዩ እቲ ግምታት ዘሎ። እንተዘይመፅኡ I don't think so. ኣብኡ ኮላ ፈሺላ እያ ማለት ኢና። ጉዳይ ናብ ትራምፕ እያ ክትከይድ። ትራምፕ ኣብ ናይ ኢሚግሬሽን ዘለኩም ወረቃቅትኩም ዘይፀፈፈ፣ ሲቲዘን ዘይኮንኩም፣ ካልእ ካልእ ካልእ፣ በዚ ኣጋጣሚ be careful። ኣብ ብጣዕሚ ኣብኡ ሲሪየስ እዩ ማለት እዩ። እቲ ኩሉ ሓገዛ ዝግበር ንደገ ንገለኻ ገንዘብ ከም ዘይህብ ማለት እዩ። ናምበር ዋን ኣብ ናይ ኢሚግሬሽን። ኣብ ቁጠባ ትራምፕ ክሕግዝ ይኽእል እዩ። ትራምፕ ኣብ ማለት እንታይ እዩ ክገብር? ነተን ቢዝነስ ዘለዎም ሃብታማት ሪፓብሊካን እንታይ ክኾኑ እዮም? ሕጂ if ትራምፕ ተሪኦም ሞር ኢንቨስት ክገብሩ እዮም፣ ምክንያቱ ሞር ሴቭ ክገብሩ እዮም። ትራፍ ይብሉ ነይሩ። ትራፍ ትማሊ ናይ ታክሲ ዛረቡ ነይሮም ተሰሚዕኩሞም ብዛዕባ ቀረፅ። ነቲ ኮርፖሬሽን ዘለዎም ነቶም ሃብታማት ኣውሒዱ ቀረፅ ኢንቨስት ክገብሩ ስራሕ ንክፈጥሩ እዩ ተተባብዕ ትራምፕ ማለት። That's why he's a businessman and then he's an economist ካ ማለት እዩ። So ጀነራሊ ከምኡ እዩ፣ ኢኮኖሚስት እዩ፣ ቢዝነስመን እዩ። So ሞር ስራሕ ንክፈጥር፣ ሞር ቢዝነስ፣ ሞር ኢንተርፕረነርስ ክገብራ ነቲ ዓዲ ጥራሕ ይደሊ እሱ ማለት እዩ። በዛ other way ባይደን ካ ይደልዮ እዩ። ክኸፍሉ ኣለዎም ኢሎም። ኦኬ፣ ክኸፍሉ ኣለዎም፣ ክኸፍሉ ኣለዎም፣ ክኸፍሉ ኣለዎም። ኦራይት፣ ግን ኣየተባብዖም ንዕኦም እያ። ፅሩር ኢልካ እንድሕር 16 ሰዓት ትሰርሕ ኮንካ ንስኻ ዝኸሰብካዮ መክሰብ እንድሕር ኣብ ታክሲ መዓት 39% የብሎም፣ 39% ይወስድልካ እንዲሎም፣ why do I have to do that? I don't have to, right? በቃ ንእሽተ ገዛኻ ወኒንካ ኮፍ ትብል ሪላክስ፣ ከምዚ ናይ ሳም ኤሮጵያን ካንትሪስ ዘሎ ማለት እዩ። So ንዕኡ ዘተባብዕ ኣይኮነን ናይ ባይደን ማለት እዩ። ነናቶም ፅቡቅ ኣሎ፣ ነናቶም ሕማቅ ከ ኣለዎም፣ right? So እዚ ዲቤትን እዚ ግን was great, I guess. ኣርእስተይ ትኸይድ ኣላ ምሽ? ካብ ናይ ሎም ፀብፃብ ናብቲ ናቱ ከይደ መስለኒ። ክምለስ ደታ ምለሰኒ፣ ምለሰኒ ተስፊት ባክ ደስ በለ። Alright, let's go about it. ምሸት ደሓን ከምፃ እያ ንሳ። Alright, በዚኣ ኢና ክንጅምር። መጀመርያ by the way, yes, while I'm here, if Trump is coming to the office, ትራምፕ እንድሕር ናብ ኦፊስ መፂኡ፣ number one, Jerome Powell is going to be out. ጀሮም ፓወል ፋየር ክገብሮ የለና ማለት። ጀሮም ፓወል ሓላፊ ናይ ፌደራልስ ብዛዕባ CPI ሪፖርት፣ ማኒ ሞኒተሪ ፖሊሲ ማለት፣ ብዛዕባ ናይ ገንዘብ ዝውስኹ ገንዘብ ዝቕንሱ ማለት እዩ። ሓላፊ ጀሮም ፓወል፣ ጀሮም ፓወል ኢና ንዛረብ ዘለና። ትራምፕ እንድሕር መፂኡ the day ኣብ ኦፊስ ዝኣተወሉ ጀሮም ፓወል ፋየር ክገብሮ የሎ። ስለዚ ንባዕሎም ምስ ትራምፕ ዝነበሩ ከባቢ 10 ኣብቲ ኢምፒችመንት ናቱ ዝገብሩ ነበሩ፣ ኦልሞስት ካብቶም 10 ሸሞንተ ፋየር ኮይኖም እዮም so far. So በቲ ኮይኑ በቲ ትራምፕ is coming, ትራምፕ is coming ማለት እዩ። So ከምታ ዝሓለፈ ኢሚግሬሽን ኣብ ኪና እንዲ ሕጂ ትራምፕ is coming. So another 4 years it looks like that way. Let's see what happens. እዚ ኩሉ ተኸሲሱ ገለገለ it's all ኣሕዋት jokes, it's all politics ማለት እዩ። So እዚኣ ትሪእዋ ዘለኹም ኣብዚኣ ኣግፍሕ ከብላ ካብዚኣ ኢና ክንገስ ማለት እዩ። Where you go, where you go? Okay, እዚአን I hope ትሪእዋ ትኾን። እዚአን ትሪእወን ኣለኹም PCE፣ ኮር PCE፣ እዚአን ረኣይዎን። ኣብ ወርሒ 5፣ ሶሪ፣ ኣብ ወርሒ 3 PCE ማለት ኢንፍሌሽን 2.6 ትፅቢት እንተኮይኑ ሲ ኣነ ኢንተረስት ክቆርፅ፣ እቲ ኢንተረስት ወለድ ክቆርፅ እየ ኢሉና እዩ። ፌደራልስ ከምኡ ኢሎምና እዩ። 2.6 እዚኣ እንተሃሪማ ሎማዓንቲ ሪፖርትና ክንሪኣ። እዚኣ ሃሪማ ዳ ኣይሃረመትን ባይሎም ማለት እዩ። እንደገና ኮር PCE ማለት ከዓ እዚ ከዓ 2.8 ኢሉና ኣሎ። እዚኣ ሪፖርት ኢና ክንርኢ ናይ PCE እቲ ቀንዲ መዐቀኒ ዝጥቀሙሉ ፌደራልስ ማለት እዩ። እቲ ቀንዲ መዐቀኒ ነዚ ማርኬት ዝጥቀሙሉ እዚ እዩ። PCE እንታይ እዩ? ድሓን ንእሽተ ክገልፆ እየ ኣሕዋት ነቶም ሓደሽቲ ኮንኩም። እቲ ኮር PCE ኻ እዚ ይመስል ማለት እዩ። So እዚአን ረኣይዎን ግን እዚአን ክትርእይዎን እደሊ ማለት ሲ ትፅቢቶም ማርኬት እንድሕር ኮር ማለት ኮር ብዘይካ መግብን ነዳድን እንድሕር 2.8 መፅዩ ንሕና ምቑራፅ ክንጅምር ንኽእል ኢና፣ ፀገም የብልናን እዮም ዝብሉ ዘለዉ። ካልእ PCE ኢንፍሌሽን ጀነራል ምስ መግብን ኩሉ ከዓ 2.6። Alright, let's back to our report. Okay, calendars. Okay. First of all, right, what does this mean? As a whole, ሸር ገብረ ድሓን ኣሕዋት። Okay, please live in the ኣለኹ። Alright, first of all, let's get it. What is this? እንታይ ዓይነት ሪፖርት ኢኻ ትብለና ዘለኻ ደስ በለ። Alright, ክልተ ነገር ኢና ዘለዋ ንሕና። P is like CPI and PCE. CPI ማለት consumer price index ማለት እዩ። PCE ማለት ከዓ price consumer expenditures ማለት እዩ። So ንህለኩም CPI ማለት ንሕና ከይድና ኣብ ድኳን ስፐንድ ንገብሮ፣ ንሕና ኮንሱመርስ ንሕና ማለት እዩ። ዝኾነ ሰብ ከይዱ ገዛ ዝካረየ ድዩ፣ መኪና ዝገዝአ ድዩ፣ ኣስቤዛ ዝገዝአ ድዩ። ትማሊ እንታይ ኢሎም ኣብቲ ዲቤት ንርኢኹሞ፣ ቀዳመይቲ ሕቶ ተሓትዋስ ብሰንኪኻ 100 ቅርሺ ነበረት ንሓንቲ ባስኬት፣ ባስኬት ትብላ እታ ኣስቤዛ ኣብ ሹቕ ከይድና ኣብ ዕዳጋ ከይድናሲ ገዚእናሲ ብ100 ቅርሺ ንገዝኣ ነበርናስ ሕጂ ናብ 120 ኮይና ኢሎም ዘካትዖም ነበረ ማለት። እዚኣ that's CPI እዚኣ that's the word። So ናይዚኣ መዐቀኒ CPI ትበሃል። Already CPI ኣይኮነን። እንታይ እዩ ፍልልየን PCE and CPI? PCE ተወሳኺት ጥራሕ እዩ ዘለዋ። እንታይ እያ ትውስኻ መሲልኩም? ንሕና ከይድና ኣብ ዕዳጋ ስፐንድ ንገብሮ ተደመሮ ኣብ ክንዳና ኢንሹራንስ ዝኸፍሉልና፣ ሄልዝ ኢንሹራንስ ዝኸፍሉልና ብሰራሕተኛ፣ ሜዲኬር ዝኸፍሉልና ብሰራሕተኛ። That's it። ነታ CPI ዘላ ከይድና ንሕና ንገዝኣሲ እንታይ ትውስኽ ኣላ? ኣብ ክንዳና ኮይኖም ናይ ኢንሹራንስ ዝገዝኡልና ድዩ፣ ናይ ሜዲኬር ዝገዝኡልና ድዩ፣ ናይ ገለ ዝገዝኡልና ኸ ነገራት ንሳ ጥራሕ እያ ትሕወሳ ዘላ። That's why ፌደራል ነዚኣ PCE ዝወስዱ ማለት እዩ። I hope ተረዲእኩማ ክትኮኑ ተስፋ ይገብር። ስለዚ ፍልልየን CPI and PCE እዚአን። CPI ንሕና ከይድና ኣብ ዕዳጋ ንሽምቶ ኣቕሓ ዘቦ እዩ፣ except ገዛ ምግዛእ ማለት እዩ። PCE ግን ንሕና ከይድና ኣብ ዕዳጋ ኣቕሑ ንገዝኦ ፕላስ ከምዚ ናህና ኢንሹራንስ ኣብ ድሕር ኣብ ናይ ጋቨርንመንት ኣብ ዓበይቲ ካምፓኒ እንድሕር ስራሕ ኮንካ ሲ ኢንሹራንስ ይገዝኡልካ እዮም ንዓኻ፣ ወይ ከዓ ሜዲኬር ይገዝኡልካ እዮም። ንሱ ከዓ ናይዚ ዋጋታት ክውስኽ ከሎ ናይዚ ዋጋታት ስመዐቀኒ ክንደይ ወሲኹ ማለት እዩ። That's all። እዚኣ እታ ፍልልያ። So ናብታ ካለንደርና ክንከይድ ኣሕዋተይ። This is our calendar today. Alright። ቅድሚ ናይ ትማሊ ንእሽተይ ክደግማ ኣሕዋት፣ ናይ ትማሊ ንእሽተይ፣ ትማሊ ሰራሕተኛታት ዓዲ ውዕል ኣብ ሰሙን ዝሓለፈ ጃንዋሪ 22 መወዳእታ መዓልቲ ማለት እዩ። ኣብ ሰሙን ማርኬትና 235 ሽሕ ህዝቢ ይኸውን ኣብታ ሰሙን ሲ ዓዲ ውዕል ሰራሕተኛ ክኸውን ትፅቢት ገይሩ ነይሩ። ኮይኑ ግን 233 ሽሕ፣ እዚ that's fine, it's all the same፣ መዓት ህዝቢ እዮም። ካልእ GDP ክልተ ግዜ ሪቫይዝ ገይሮሞ ማለት ቁጠባ ዕብየት ናይ ኣሜሪካ ቁጠባ ኣብ ናይ Q1 ኣብ ኳርተር 1 ኣብ ወርሒ 1 ወርሒ 2 ወርሒ 3 ቁጠባ ናይ ኣሜሪካ ሲ 1.3 ሪፖርት ገይሮምልና ነይሮም፣ 1.4 ዓብዩ። So done። ካልኣይ እቲ durable good orders ማለት ዓበይቲ ነገራት መካይን በል ገለ በል ኣብ ዝሓለፈ ኔጌቲቭ ሓደ፣ ሶሪ፣ ትፅቢት ማርኬትና ኔጌቲቭ 1.0 ነይሩ። ኮይኑ ግን 0.1 ፐርሰንት ኦርደር ተገይሩ። ስለዚ ማርኬት ቁጠባ እንታይ ይገብር ኣሎ? ይትስእ ኣሎ። ዓበይቲ ነገራት ኦርደር ይኾን ኣሎ ማለት እዩ። ኦራይት፣ ናብዚኣ ናይ ሎሚ ክንመፅእ ኣሕዋት ራእይዋ። PCE ኢንዴክስ ኣብዚ ናይ ወርሒ 5 ነገራትና ኩሉ ንሕና ንገዝኦ በል ዋላ ኣክንዳና ወኪል ኢንሹራንስ ድገለ ዝገዝኡና በልሲ ኣይወሰኸን ኣብ ማርኬት ዋጋ ኣለና። That is a good sign. Thank you, thank you, thank you. Right, so happy now. So በቲ ኮይኑ በቲ PCE year over year ከዓ ትፅቢቶም ማርኬት 2.6 ነይሩ፣ ኮይና 2.6። እሞ ኮይና እንድያ ዳ? እወ ኮይና። ደስ በለ እታ ዝበልዋ ንህለኩም ትሪኣ ኣለኹም እዚኣ 2.6 ኮይና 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 ኮይና። Done. So ናይ ሎሚ ሪፖርት very great, we love it. ኢንፍሌሽንና ኮንትሮል ጌርናዮ። So በዚኣ ገይሩ ትራምፕ ዝሃርሞ ነበረ፣ ባይደን ኮንትሮል already. Don't fire Jerome Powell, Trump. If you are in the president, don't fire. If you, by the way, 6 ወርሒ 7 ወርሒ ኣለካኒ፣ if you don't fire him. So በዚ ዝገበርዎ ፃዕሪ 2.6 መፂኣ ኣላ። Okay, core PCE ኢሎና። Core PCE ነገራትና ወርሒ ብዘይካ መግብን ነዳድን ነገራትና ብ0.1 ኮሲኺ ትፅቢት ገይሩና ኣሎ። Look this core PCE year over year, my friend. This is a good news. 2.8 ነይሩ ኣብ ዝሓለፈ ናይ ወርሒ 4፣ ናይ ወርሒ 5 2.6። ካብ ፌደራል ኣብ መወዳእታ ዓመት ክረኽቦ ኢና ዝበልዎ ክንደይ እዮም ኢሎሞ? Core PCE ለሚሲታ 2.6፣ ካብኡ ንታሕቲ ለታ። So technically inflation is no problem anymore. So እንታይ ኢና ዘለና? ኢንፍሌሽን ኣብ USA ፀገም የለን no more ማለት እዩ። እዚ ግን ክትርድዎ ዘለኩም ኣሕዋት፣ ነቲ ኩሉ ተወሲኹ ዘሎ ትማል ናይ ትማል ኣብነት ክንወስዳ፣ ናይ ትኽትዕ ናይ እቶም ክልተ ፕረዚደንት ብ100 ቅርሺ ከይድና ኣቕሓ ንገዝኦ ነርናስ 120 ኮይኑ ኣሎ ኢሎም። Yes፣ እቲ 20 ቅርሺ ግን ክኸይድ ማለት ኣይኮነን ኣሕዋት። ኦልሬዲ እቲ 20 ቅርሺ ኣድ ገይሩ። ካብ ሕጂ እንታይ ደኣ ክውስኽ እንድሕር ኮይኑ ሲ ብ2% ኣብ ዓመት እንዳወሰኸ ነገራትና ክውስኽ ኣለዎ እያ። ሲምፕል። ብ2% እንዳወሰኸ ክውስኽ ኣለዎ ኣብ ዓመት እዩ ነገራትና። ግን እታ 20 ቅርሺ ኣይትእለና። እታ 20 ቅርሺ እንድሕር ክትእለ ኮይና ዲፍሌሽን እዩ፣ ምውዳቕ ማርኬት እዩ። ንሳ ከዓ ኣይንደልያና። ምክንያቱ ዋላ እቲ ጋቨርንመንት ክፃወር ኣይክእልን እዩ። ብ100 ቅርሺ ዝረኽባ ነበረ ታክሲ ወይ ከዓ ቀረፅን 120 እንድሕር ኮይና ዝረኽባ ዘሎን ፍልልይ ኣለዎ፣ ራይት? 100 ቅርሺ ዝረኽባ ቀረፅን ካብ 120 ዝረኽቦ ዓብዪ ፍልልይ ኣለዎ። እንድሕር ዳውን ኮይና ምስቱ ሞር ዕዳ ዘለና ድዩ ምስቱ ማርኬትና ግሮው ክገብር ንፅበዮ ወይ ከዓ ምስ በዓል ቻይና ክንወዳደር ንፅበዮ ከዓ እንታይ ክንከውን ኢና? ዲፍሌሽን ከጋጥመና እዩ። ኣይ ሆፕ ዲፍሌሽን ኣይንርእን፣ ዋላ ረሰሽን ኣይንርእን ተስፋ ይገብር። So technically today's report is our goal is been hit ማለት እቲ ዕላማ ተሃሪሙ ኣሎ። ካልእ ፐርሰናል ኢንካም ውልቃዊ ኣታዊ ናይ ወርሒ 5፣ ኣብ ወርሒ 4 ኣነ እንድሕር 5 ቅርሺ ዝኽፈል ነይረ ንሰዓት፣ ደሞዘይ ብ0.3 ወሲኹ ነይሩ። ኣቨረጅ እዩ ኣሕዋት፣ ሰርቨይ እዚ። ማርኬትና ብ0.4 ክውስኽ ተፀቢዮም፣ ኮይኑ ግን ሚስ ገይራታ 0.5። ሞር ገንዘብ ገይሩ ሰብ ይብለና ኣሎ። እዚኣ ኸዓ ኣይፈትዋን እዮም ፈለለ። ሞር ማዕረ ክንድኡ ገንዘብካ ክውስኽ ኣብ ሓደ ወርሒ ኣይደልይዎን ማለት እዩ። This is average። ግን ፐርሰናል ስፐንዲንግ ራእዮ፣ ንሕና ከይድና ኣብ ዕዳጋ ገንዘብና ስፐንድ ንገብሮ ንሸማምቶ ግን ራእዮ 0.3 ማርኬት ተፀቢቦ ግን 0.2። ኦኬ፣ ደሞዝ ራእይዋ፣ ደሞዝካ እዩ ወሲኹ እምበር ንስኻ ከይድካ ኣብ ዕዳጋ ስፐንድ ትገብሮ ግን ቀኒሱ። ሓባይብ፣ ዋላ ደሞዝካ እንተወሰኸ ሲ ስፐንድ ውሕድ ስለ ዝገበርና ማርኬትና ሃፒ ማለት እዩ። ማርኬትና ኣይተሸገረን። Alright, to being said that, this is our report. This is very important report. ናይ ወርሒ 7 ንኣቱ ኣለና። ኦልሬዲ ፍርቂ ዓመት ወዲእና ኣለና። ናይ ወርሒ 7 ንኣቱ ኣለና። ክሳብ ሕጂ ፅቡቅ ዝኾነ ማርኬት ሪዲንግ ኢና ርኢና። ፅቡቅ ዝኾነ ስታክ እዩ፣ ካልእ ካልእ ነይሩ። ወርሒ 7 ናይ ኤርኒን ናይተን ስታክ ኣታዊአን ወፃኢአን ንሪኦሉ ጉዳይ ማለት እዩ። Alright, let me share this a little bit። ሓንቲ ከርእየኩም ኣሕዋት ንእሽተይ። Predicted. Okay. ያ፣ ቁሩብ ንእሽተይ ክትንክፋ ነዛ ናይ ትማሊ። Alright, how jumps ማለት how ናይ ትማሊ ዲቤትን፣ ኣክቹዋሊ ዲቤትን ኣይንብሎን ኢና ንብል፣ ክትዕ እውን ክበሃል ኣይከኣልን እዩ። ትማሊ ማይክሮፎን ሚት እንዳገበርካ ነቲ ሓደ ስና ወርዝ ኣይኮነን፣ ብጣዕሚ ሕማቕ እዩ ነይሩ ናይ ትማሊ። ሰንስ እውን ኣይሂበካን። ኩሉ ግዜ ኣነ ኢንጆይ ገብረ እየ ነይረ፣ ግን ትማሊ ሓደ ይዛረብኒ፣ ጆው፣ ስሊፒ ጆው ኣይበሎን ትራምፕ። እነን ባይደን ከዓ ኣብ መንጎ እንዳተዘረገለ "You are liar" ኣይበሎን። ስለዚ it's not, doesn't make sense. Like, "I know you are suck and liar" ኢልዎ እንዲ ባይደን ሓንሳብ፣ ግን ኣብቲ ምስ ወዱ ኣብቲ ምስ ተዋሃበ ግን it's not really ስለ ዝርብሹ እዮም መስለኒ ክልቲኦም ታሽን ገይሩ። Alright, look this ኣሕዋት፣ look this, look this, look this. Let me back this. ቅድሚ ክትዖም ትማሊ፣ ቅድሚ ክትዖም ክንደይ ነይራ መሲልካ? ቅድሚ ክትዖም ራእይዎ፣ ባይደን 47% ናይ መራሒ ንምክኸውን ትፅቢት ነይርዎ። ማርኬት ዘፅንዖ ዘሎ እዩ ኣሕዋት። ኣውቶማቲክ ትራምፕ 52% ፕሬዚደንት ክኸውን። ሶ ቅድሚ ክትዖም እዩ። ካብ ትማሊ ክትዕ ምስ መፀት ግን ራእይዎ ዓበይ ኣፈላላይ። Look this, look this, look this ኣሕዋት። ባይደን ናብ 33% ወሪዱ፣ ትራምፕ ከዓ ናብ 58% ደይቡ። መን ናይ ካሊፎርኒያ ጋቨርነር ኒውሶም, he's up, he's up, he's like 17. My goodness, እዚኦም ናይ ክልቲኦም እዮም። So technically እንታይ ኢና ንርኢ ዘለና? ብትማሊ ዝነበረ፣ ናይ ትማሊ ዝነበረ ውድድር ባይደን is no more. ባይደን no more. ማርኬትና ከይተረፈስ "No more, my friend" ኢሎሞ። So you seen him like point finger point እናገበረ እዩ መፅዩ። The way finalize ገብሮ ከሎ ስነ ሓሳቡ እውን ኣይውድኦን ነይሩ። ካልእ ኢንፍሌሽን ነጥብታት ምሻለከ ኣጀንዳ ስሒትካ ይበሃል ኣብዚ ዓድና። እቲ ኣጀንዳታት እውን ይስሓት ነይሩ። I know ትራምፕ እውን ሕቶታት ይሰግር ነይሩ። ንኣብነት ክልተ ሕቶ ሰጊሩ ትራምፕ። እንድሕር እዚኦም ኢሚግሬሽን ኣትዮም ዘለዉ ኢሌጋል ንብሎም ልዕሊ 8 ሚልዮን እንድሕር ኣብ ስልጣን ምስ መፅኻ ሲ ክሰጎም ዲኻ ዝብል ነይሩ። ራዮ ንዓ ዘሊሉ እዚ እንዲዮም ገይሮም፣ ኣብ ኒውዮርክ እዚ ገይሮም፣ ሆቴል ሂብካዮም ንስኻ፣ ወተሃደራት ተደርብዮም። ራዮ ኮለል ብላ ነይሩ። He didn't answer the questions። ሓንቲ ካልኣይቲ ከዓ ፓለስታይንስ ናይ ባዕላ ስቴት ዳኻ ክትከውን ደልያ ኣለኻ? ንሱ እዚ ዝገበሮ ባይደን ገንዘብ ስለ ዝሓገዛ፣ ባይደን ንእስራኤል ኣፅዋር ሓጊዝዎም፣ ከምዚ ሓጊዝዎም፣ this is the way Trump is doing it። እዚ ፖለቲካሊ ክኸውን ይኽእል እዩ ምናልባት። I'm not really ብዛዕባ ፖለቲካ ኣፍልጦ የብለይን ኣነ፣ ግን this is technically that's how they play ማለት እዩ። By the way እንድሕር ኣቲኻ ካይፈቲኻ ኢኻ ትምሃሮ እውን something። So ብዙሕ question ነይሩ። Overall ክንሪኦ ከለና ግን this is how that's market is expected for who? ትራምፕ እያ ትፅበ ዘላ ማርኬትና። ግን as long as ዲሞክራቲክ ለውጢ እንተዘይገሮም they have to think, okay, CNBC ማርኬትና ከመይ ይመስል according ሕጂ? ያ ማለት ዓርቢ እስካብ ዝኾነ ኣሕዋት ዓርቢ እዩ። ዓርቢ ከዓ ኩሉ ሻዕ እንታይ ሴል እዩ ዘሎ ማለት ትማል ኣብ ስለ ዝኾነ መሸጣ ማለት ብዙሕ ዕዳጋ ክሸይጥ ናይ ዓርቢ ክሳብ ዝኾነ ትሸይጥ ትልውጥ ማለት እዩ። It's gonna be a little down። ካልእ ኣብዚ ከለኹ ክጠቕሳ I think ትማሊ ብዛዕባ ናይ ባይደን ኤዱኬሽን ኣይገለፅኳን መስለኒ። ያ thank you some comment update ገርኩምኒ። ብናይ ሕጊ እዩ ካልኣይ ወይ ከዓ ማስተር ዲግሪ ኣለዎ። I know Trump is economist እዩ ተማሂሩ። Thank you ነቲ update ዝገበርኩምኒ ማለት እዩ። So ማርኬትና kind of a little red, but it's fine. It's generally why it's red is it's not a big deal. So big deal ኣይኮነን። The most important is ኣሕዋት US Treasury bond is 4.34። እቲ ዘምፀናዮ ናይ PCE ፅልዋ ገይሩሉ ግን ዓርቢ ምዃኑ sell off ነይሩ ማለት እዩ። Sell off ነይሩ፣ ብዙሕ sell off ስለ ዝነበረ እዩ፣ ካልእ ኣይኮነን። So yeah, look this, look this, look this, sorry ኣሕዋት ባይደን ናይ ትማሊ ባይደን ዲቤት ነበረ ክትዕ flip, okay, leads Democratic to call for a new nominee, okay, but replacing him is a tough to do። እዚ ዓንተ ዝፃረብ ፀናሕኩ ራይዋ። Actually እዛ ሶርስ እዚኣ ከማን ኣይረኣኹዋን። ብትማሊ ዝነበረ ናይ ባይደን ክትዕ ሓደ new nominee ከምፅኡ ክኽእሉ ኣለዎም ዲሞክራቲክ ኢሎም፣ ካልእ ሓድሽ ከምፅኡ ኣለዎም። But replacing him is tough to do ማለት ንክትክኦ ኸ ኣዝዩ ከቢድ እዩ። How Democratic, what they gonna do is we'll see what happens. They need to think about it. At least, at least, no, Biden is not, no way he can control Trump anymore. So no way. ተመሊስኩም ረኣይዎ ኢኹም እቲ ናይ ትማሊ ገሊኡ ፍርቂ ኣናላይዝ ገይረ ኣሕዋት ማለት እዩ። So this has been said, ማርኬትና is looks okay, and then so far እንድሕር ርኢኹሞ ናትኩም ኢንቨስትመንት on average like 13, 14 ኩሉ ኣብ ኮይኑ ኣሎ። Tesla is growing, my friend. Tesla is going to the sky, my friend. Tesla is going to the sky. See, 197, 197. I know it's a little down now. ሕጂ ከም ዝብለኩም ዓርቢ እዩ ናይ መሸጣ ክሳብ ዝኾነ እዩ። Just forget about it. It's Friday. So yeah, 197 ንሓደ ሸር። This is going, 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 going again. Almost, yeah. So this is all. ኣብ ካልእ ከራኽበና ይመስለኒ ኣብ ቀጻሊ። What is Bitcoin? Bitcoin is gonna be happy, by the way. ትራምፕ ፕሬዚደንት ናይ ቢትኮይን እዩ ዝብል። Bitcoin is ከማን yeah, it's gonna be overall things will be high. All right, let me do CME Fed. Okay, let me do this. Okay, CME Fed tools መዓስ ክቆርፁ ይኽእሉ? Okay, ድሕሪ 32 መዓልቲ ክመፁና እዮም ፌደራልስ ማለት እዩ። So most probably ድሕሪ 32 ጁላይ 31፣ still ጁላይ 31 ሬትና ወይ ከዓ ማርኬት ሬት ኣይቁረፅን። ኣሕዋት እቶም ሓደሽቲ ዘለኹም እዚ ክኸብደኩም ይኽእል እዩ፣ ይርዳእኒ። ነቶም ንነዊሕ ዝኸድና ግን ንፈልጦ ኢና። ማርኬትና ጁላይ ኣይቆርፅን እዩ። ወርሒ 7 ዓለ ሓንቲ ምቑራፅ የለን። ኣብ ወርሒ 9 ግን there you go, my friend. Look this. ኣብ ወርሒ 7 for sure 0.25 ክቆርፁ ምዃኖም ንህለኩም። 59.5% ክቆርፁ እዮም። 59 ኣይነን ዓቢ 59.5 ዶ ዋላ 34.1? This is right. ካብ 5.25 ክሳብ 5.50 ዘሎ ሬት ዘለና ሕጂ ፌድስ ፋንድ ሬት ዘሎ ናብ 500 ክሳብ 5.25 ክወርድ። That means 0.25 ክቆርፁ እዮም። ማርኬትና ኣብዚ ግዜ እዚ ኣብዚ ዓመት እዚ almost 1.8, like ሓደ almost 0.75% ክቆርፁ ተስፋ ኣሎ ማለት እዩ። እታ ፌድስ ፋንድ ሬት ኩሉ ሻዕ ክትርእይዋ ዘለኩም ኣሕዋት። Alright, Fed's fund rate. Let me go to this. So እዚ ቴክኒካሊ እቲ ንዓና ሽግር ኮይኑና ዘሎ this is how so far ዘለና ፌድስ ፋንድ ሬት 5.33 እዩ። So እዚ ክቁረፅ ክኽእል ኣለዎ ማርኬትና ክሕጎስ፣ ስታክ ማርኬትና። ሕጂ ግን ናብኡ ኢና ንኣቱ ዘለና። It's like personal finance ወስድላ ኣይደለኒ። እቲ እንታይ እዩ ሕጂ ግዜ እዚ ኢንቨስት ዘጌርካ you gonna lose all these benefits ማለት ከሚና ንሪኣ ከኣለና መሪሕነት መን ከዓ ክመፅእ ኣሎ። Yeah, you gonna lose, my friend. Personal finance ወስድላ ኣይደለኒ ግን it's time to what? Take an action, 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 buddy, action. So yeah, ትሪኦ ኣለኹም ክሳብ ክንድዚ 5.33 ሲ ተራእዩ ይፈልጥን እዩ። ብጣዕሚ ንሕና ራእይዎ 0.21፣ 0.21፣ 0 ፖይንት ገለ እዩ ነይሩ። ብሰንኪ ኢንፍሌሽን ግን ናብ ላዕሊ ገይሮሞ። እዚኣ እንታይ መሲልኩም? ለሰይ ገዛ ክገዝእ ኣነ ናብ ባንኪ ከይድ፣ ባንኪ ገንዘብ ንዓይ ከምፁለይ እዚኣ ኣን ኣቨሬጅ እዚኣ ከፊሎም የምፁ ካብ መንግስቲ ማለት እዩ፣ ካብ ሞርጌጅ ባክ ሰኩሪቲ። እቶም ባንኪ ናይዚ ኩሉ ስርሑኻ about 2%፣ 3% ከዓ ናይ ባዕሎም ይገብሩ። ስለዚ that's why ሞርጌጅ ሬት ኣብዚ ግዜ እዚ ከባቢ 7% ዘሎ because of this። እዚኣ ሃይ ስለ ዝኾነ እዚኣ እንተተቐኒሳ ነዚኣ ምቑራፅ ክጅምሩ እዮም። ካብ መስከረም ንሪኦ ፅንያ ነዚኣ ምቑራፅ ተጀሚሮም ቴክኒካሊ ብኡ ከይዱ ኢኻ ደብል ማለት እዩ። ካልእ ኢንፍሌሽን ኣብ ውሽጢ 40 ዓመት ዘይረኣናዮ ኢና ኢንፍሌሽን ኣብ ግዜ ባይደን ርኢና ማለት እዩ። Inflation was high because a lot of money was got printed ማለት እዩ my friend። ሉል ንእሽተይ ሳመሪ ከምፃ እየ ምሸት። It's a lot topics to talk, my friend። ብዙሕ ኣርእስቲ እዩ ዘለና ክንዛረቦ። ያ ትሪኦ ኣለኹም 7.7 ዘላ ኣን ኣቨሬጅ ሓንቲ ገዛ ክትገዝእ እንድሕር ኮንካ፣ ሕጂ ክትከይድ እንድሕር ኮንካ ናይ 30 ዓመት ፊክስድ ሬት 7.7። እዚኣ ከመይ ኢላ 7.7 ትብል ሲ እታ ናይ ፌድስ ፋንድ ሬት እዚኣ ዝረኣኹማ እዚኣ ሃይ ስለ ዘላ፣ እዚኣ ሃይ ስለ ዝኾነት ናይዚኣ ናይ ግድን ኢኻ ትወስድ ገንዘብ ሲ። ንስኻ ባንኪ ትኸይድ፣ ባንኪ እኮ ኣለዎም ማለት ኣይኮነን ገንዘብ። ገንዘብ ግን ክሸጥዎ እዮም፣ ናብ ሞርጌጅ ባክ ሰኩሪቲ ይሸጥዎ ወይ ከዓ ካብኡ የምፁ ማለት እዩ። ንሶም ከዓ እንታይ ይገብሩ? ናቶም ክንዲ ዝወለድ ይቕብሉ። እዚ ዳይሬክት እዩ፣ ናይ ባዕሎም ባንኪ ተደሚሩ ኢና ከባቢ 7.7። እዚኣ እንተተቐኒሳ እያ ነገራትና ዝቕነስ ማለት እዩ። It's a lot to talk. Thank you guys. ከነሕፅራ እዚኣ። Let's see if there is some questions I can answer. Some questions I can answer. All right. Okay. I know, I know, I know. Trump. Well, it's okay ማለት ማይክል፣ እዚ ናይ እንታይ ድመስልካ፣ ኩሉ ሻዕ ኣሕዋት ክንፈላለዩ ኣለና እቲ ናይ ኢሚግሬሽን። We as Eritrean, I am sorry to say that ማለት ኣብዚ ንሕና እቲ ኬዝ ኣለና፣ ስጡም ኬዝ ኣለና ማለት እቲ ይፈልጥዎም። እዚ ኩሉ እንታይ እዩ ሽግርና መስልኩም? በዓል ኣብዚ ናይ ዘን ያ በዓል you know ሜክሲኮ ሳውዝ ማለት እዩ፣ ሳውዝ ኣሜሪካ ዘሎ ናቶም እዩ ቀንዲ ሽግር ኮይኑ ዘሎ ማለት እዩ። ንሳቶም ሲ ንስራሕ ኢሎም ዝመፁ፣ ንካሊእ ኢሎም ዝመፁ ሞስት ፎከስ ናይ ኢሚግሬሽን ክንኮላ። ንሕና ኣዝ ኤርትራ ግን ንስኻ ኬዝ ኣለካ፣ ራይት? ኬዝካ ስጡም ይኹን ኬዝካ ተኣሽም ይኹን so ክቀያይሮ እንተልካኒ ሕጊ ክተርር ይኽእል እዩ። ነዚ ኩሉ ናይ ወልካም ኮር ንብሎ ዘለና ብዙሕ ከምፅእ ወይ እውን ከባቢ 125 ሽሕ ባይደን ከምፅኦ ሓሲቡ ዝነበረ እውን እዚ ቆራርፆ እዩ፣ ፎር ሹር ክቆራርፆ እዩ። ኣብኡ ክንመፅእ ኢና፣ እሱ ክቕነስ እዩ። ኪንኡ ግን ነዞም ኣብዚ ኢሌጋል ኣቲኹም ዘለኹም ኤርትራውያን ንበሎ ኬዝኩም ጥራሕ ፅኑዕ ይኹን፣ ኬዝኩም ጥራሕ ፅኑዕ ይኹን። ንስኻትኩም ኬዝ ኣለኩም። ንሱ እኮ እቲ ክሰጉግ ዝኽእል ኬዝ ዘይብሉ ንስራሕ ዝመፅእ ንካልእ ካልእ ጥራሕ እዩ። This is was ከምኡ እዩ ነይሩ ዝሓለፈ። So that's how it happens too. ወላ እውን እኮ ይሰጎምን እኮ ኢሉ። So technically he's smart, by the way. Trump is a businessman, right? He's economist፣ ይፈልጦ እዩ። 8 ሚልዮን ይኸውን ህዝቢ ኣትዩ ዘሎ ኣብዚ ግዜ ናይ ምሕደራ ናይ ባይደን። ነቲ ስራሕ ንሕና ስራሕ ኢና ሰራሕተኛ ይሰኣን ነይሩ ብዓዲ። ስሞል ቢዝነስ ሰቨን ኢለቨን ሰኣን ሰራሕተኛ ይዕፆ ነይሩ ኣብ ዘለኹ ዓዲ፣ ሓበሻ እየ ዝብለኩም ዘለኹ፣ ሰኣን ሰራሕተኛ። ሕጂ ግን ንሶም ብምምፅኡ ስራሕ ቁብ ተረኺቡ ኣሎ። He know that ሰብ ምምፃእ ናብዚ ጠቃሚ ምዃኑ ይፈልጥ እዩ። ክመፅእ እቲ ሰብ፣ ሰብ መፂኡ ክሰርሕ እዩ፣ ሰሪሑ ከዓ ቀረፅ ክኸፍል እዩ፣ ነቲ ማርኬት ከዓ ክዓቢ፣ እቲ ዝነፍዐ ከዓ ኢንተርፕረነር ነጋዳይ ገለ ከዓ ክኸውን እዩ፣ ቀረፅ ከዓ መርክኦት እዩ። እንታይ እያ ናይ ትራምፕ ሽግሩ መሲልኩም? So ንሱ እንድሕር ሓደሽቲ ዝመፁ ኩሎም ዲሞክራቲክ እዮም ዝብል እምነት እዩ ዘለዎ። Simple. That's how he's thinking. ዲሞክራቲክ እዮም ንሶም ዲሞክራቲክ። This is how he's blaming himself እምበር ንሕና ክንወዳደር ምስ በዓል ቻይና እንድሕር ኮይና ኩሉ ሻዕ ዝብሎ ነገራት ኣለዎ ኣሕዋት። ቆልዓ እንተውን ፖስት ይገብራ ነይሩ። ነምበር ዋን ሓንቲ ሃገር ዕብይቲ ክትከውን ክትዓቢ እንድሕር ኮይና እንታይ ክህልዋ ኣሎ? ኤዱኬሽን ስታይል ነምበር ዋን ፅቡቅ ክኾን ኣሎ። ሌበር ጉልበት ነምበር ቱ ክህሉ፣ ካልእ ቴክኖሎጂ ነምበር ዋን። ላይክ ነው እዚ ዓይነታት መስርሒ ማለት ሌበር ጉልበት ተሊካ ኩሉ ሻዕ ንዛረቦ ናይ በዓል ኢትዮጵያ ዘሎ ጉልበት ሓደ ፋክተሪ ጌርካስ ኣብኡ ተተውዕሎ እቲ ስራሕ ይሃንፅ እዩ ዘሎ እኮ። ተሰሪሑ ጉልበት ዘምፅኦ ዘሎ ሰብ ሸር እንዳኸፈለ እዩ ዝመፅእ ዘሎ። So technically ዋላ እንተኾነ ብዙሕ ዓይነት ሰብ ነቶም ብህጂ ዝመፁ ክተርር ይኽእል እዩ፣ ቦርደር ክዕፀ ይኽእል እዩ ፎር ሹር። ካልእ ካልእ ክፍጠር ይኽእል እዩ ነዚ ዘሎ። ነዚ ብዚ ኣቲኹም ዘለኹም ግን ብዙሕ ስክፍ ኣይትበሉ። ግን እንታይ እንተጌርኩም ደስ ይብለኒ ኣነ፣ ምስ ሎየራትኩም ምስ ጠበቃትኩም ነገራትኩም ኣፕዴት ግበርዎ። ኩሉ ሻዕ ሕግታት ክቀያየር ከሎ ሓድሽ ሕጊ ይመፅእ፣ ካልእ ይመፅእ። ንስኻትኩም ብኸመይ ትደልይዎ፣ ብኸመይ ትጠልብዎ ነገራትኩም ሜክ ሹር ነዚ ጉዳይኩም ብስነ ስርዓት ምስ ጠበቃኹም ኣፕዴት እንዳገበርኩም ክትከዱ ደስ ይብለኒ። It's very tough። እዚ ናይ 4 ወርሒ ቨሪ ታፍ። ብሕልፊ እዚ ናይ ኢሚግሬሽን ሃት ቶፒክ እዩ፣ ኣዝዩ ሃት ዝኾነ ቶፒክ እዩ ኣብዚ ሰዓት እዚ። ምክንያቱ ትራምፕ ዝጥቀመሉ ዘሎ ሜላ እዩ። ኢለጋል ኢሚግሬሽን ኣምፂኻ ሰባት ይሞቱ ኣለዉ። ሓንቲ ጓል ኣንስተይቲ ተቐቲላ እያ። ሕጂ ትማሊ እውን ምስ ፖሊስ ኣብ ኒውዮርክ እውን ንፖሊስ ተኩሲ ገይሮም እዮም ማለት እዩ። ሶ እዚ እዩ ዘሎ። ንሕና we are okay ማለት we don't do anybody፣ ግን ኩሉ ይልክመካ ክሳብ ዝኾነ at least my message ንዓኹም ምስቶም ሎየራትኩም ኩሉ ሻዕ ኣፕዴት እናገበርኩም ክትከዱ ደስ ይብለኒ ማለት እዩ። Okay. How much expensive ratio for SPYD thing? I think so. It's about 0.015 እንተዘይተጋግየ። I think so. Yeah. 0.015 እንተዘይተጋግየ። But yeah, go ahead, search ግበሮ please። ኣብ ፌዳሊቲ ክትረኽባ ትኽእል ኢኻ። Thank you. Yeah. Okay. ቤን ካርሰን ኣብ ምርጫ ኣይትእትውን ድዩ መምህር? Oh, Ben Carson. I know. I remember that. He's the best guy, by the way. ናይዚ መፅሓፍ ከንብባ ከለኹ ብጣዕሚ ናይዚ ሙቪ እውን ጊፍትድ ሃንድ ዝብል ተስፊት no ሓደ ግዜ መፅእ ነይሩ ግን just yeah ኣይመፀን ማለት። እስኪ ቴድሮስ እንታይ ኢልና ዘሎ ኣብዚኣ ክሓተካ ደልየ ነይረ። በዚ ቦርድ ሰጊርና ዝኣተና ኤርትራውያን ትራምፕ ተተመሪፁ እንታይ ፅልዋ ኣለዎ? No, as I said ቴዲ ሓወይ ኣቐዲመ ክገልፃ ፀኒሐ ግን እንታይ እየ I'm not immigration lawyer። ብዘሎ ካብ ተመክሮ ካብ ዝነበረ ይዛረብ ዘለኹ ኣብ ናይ ኤርትራውያን ዝወሰዶ ነገር ዋላ ሓንቲ የለን። So ኣብኡ ዝወሰዶ ዋላ ሓንቲ ሪስክ የለን። ግን እንታይ ሜክ ሹር ንስኻትኩም get it update for sure። ኣብዛ ሰዓት እዚኣ ሪኣ ዘላ Trump is coming, right? No question, Trump is coming. As long as ዲሞክራቲክ ተቀይሮም ንባይደን ከይድሎም ቀይሮም ሓደ like ሻርፕ ዝኾነ ሰብ ኣምፂኦም ተማጒቱ ክሓልፎ ዝኽእል ድሕር ከይዱ I don't know. Technically now 4 years is it's coming to Trump ማለት እዩ። Yeah. So make sure ቴዲ ሓወይ እንታይ ኢኹም ትገብሩ? ሜክ ሹር ምስቲ ናትኩም ክሰጉግ እየ ኣይበለን ትማሊ፣ ወላ ሓንቲ ክገብር እየ ኣይበለን። ግን ድሓን ኣብ ሞር ፀቕጠሉ ክሳብ ዝኾንኩ ኣነ like family member ብዙሕ ስለ ዘለውና ኩልና ንፈልጦ ኣብ ሞር ክንዋሳእ ኢና። ክሰጉግ እየ ኣይበለን፣ እዚ ክገብር እየ ኣይበለን። ግን ቦርደር ከም ዝዓፅዎ ራይት ኣወይ ፍለጡ። ራይት ኣወይ ቦርደር ከም ዝዕፆ ማለት እዩ። Alright, ያ ቴዲ፣ ያ ኣብታ ናይ ኢሚግሬሽን ግምታተይ እንደሂበ ግን ሞር እንታይ ኣይደሊ መሲሉካ ካብ ግምታተይ ኣነ ናበየ ጥራሕ ክገብረኩም። ያ ትራምፕ ብዙሕ ነገር ቀይሩ እዩ። ፐርሰናል ኣነ ኢንቮልቭ ገይረ ኣብ ዝሓለፈ ዝመፃሉ 2018 ዝመፃሉ፣ 2017 ዝኸውን ዘሎ፣ 2017 ዝመፃሉ ፐርሰናሊ ኣነ ፋሚሊ ወዲኦም ኣየርፖርት ፍላይት ወዲኦም ጠጠው ኣቢሎም ናብዚ ስቴት ናይ ኮንግረስ ናተይ ከይደ ፕላስ ሴኔተር ናተይ ከይደ ጥርዓን የቕርብ ኣነ ደብዳቤታት ፅሒፈ ኣነ ክንዲ ዝኸፍል ክንዲ ዝኸፍል ክንዲ ዝገብር ስድራይ ምስ ወድኡ ኩሉ ወዲኦም እዮም ብለኩም ጠጠው ኣቢሎም። ደን ናቱ እንታይ ኮይኖም ሽዑ ኣብ ኮርት ከይዱ፣ ሱፕሪም ኮርት ዝለዓለ ኮርት ከይዱ፣ ናብኡ ከይዱ ሪቮክ ገይሮም ነቶም ዝወድኡ ክመፅሎም ተባሂሉ። ሽዑ እቶም ዝወድኡ መፂኦም። ድሕሪ እቲ ፕሮሰስ ናይ AOR እዩ ነይሩ። ቀስ እንዳበለ ከምቲ ዝነበሮ ኣይቀፀልን፣ ቀስ እንዳበለ ግን ይመፅሎም ይቆይሮ ማለት። That means ነዚኣ ወልካም ኮርፕ እንድሕር ከተኣሳስራ ኮይነ ሕጂ ራሽ ይገብሩ ኣለዉ እንተሪኢኹም ወልካም ኮርፕ ብሕልፊ ኣብ በዓል ኢትዮጵያ ሲ ክልተ ኢንተርቪው ወዲኦምስ ሜዲካል ተፀውዑ ኣለዉ፣ ሜዲካል ተፀውዑ ኣለዉ። ገሊኦም ክሊን ዝኾነ ሴኩሪቲ ናቶም ኣሎ። ሶ ሕጂ እንታይ ገብሩ ኣለዉ? ነዚኣ ኣብዛ 4 ወርሒ፣ 5 ወርሒ፣ ኣብ 6 ወርሒ፣ ቴክኒካሊ ኣብዛ 6 ወርሒ እቶም ወልካም ኮርፕ ብዙሕ ሰብ ከም ዝመፅእ ፍለጡ። በዓል ሳውዝ ኣፍሪቃ እውን ዝወዳእኩም ኣለኹም። ናይ ኡጋንዳ ጥራሕ እዩ ስሎ ኮይኑ ዘሎ። ሶ ድሕሩ ትራምፕ ክቕይራ ድዩ ተልካኒ እታ ሲስተም ኣይቀይራን እዩ ኣሕዋት። እታ ወልካም ኮርፕ ትበሃል ኣይትቕየርን እያ። ንምንታይ እንተልኩምኒ ገንዘብ ቢሊዮንስ ኦፍ ቢሊዮን ካብቲ መንግስቲ ዝወሃብ ነበረስ ባዕልና ነቶም ፋሚሊ ገንዘብ ንህቦም ስላ ዘለና that is the system። ንሳ ኣይትቕየርን እያ። ግን እቲ number of peoples ከምቲ ፕላን ዝግበር ዘሎ 125 ኣብ ዓመት ክኣቱ ዝበሃል ዘሎ ብዝተፈላለየ መንገዲ ኣብኡ ጥራሕ እዩ ክቕነስ ዝኽእል። ሶ ንስኻ ኣብ ዓመት ኣብ 2 ዓመት ክውዳእ ዝግብኦ ናብ 4 ዓመት 5 ዓመት ክውዳእ ይኽእል። That technically this is ናተይ ብባዕለይ ትብሎ ዘለኹ ኣናላይስ። I don't have any source። ካብ ተመክሮ እየ ዝዛረብ ዘለኹ፣ ናቱ ዝነበሮ ናቱ ዘምፆ ማለት። ቴክኒካሊ እዚ ኢና እምበር ኖ ወልካም ኮርፕ ክጠፍእ እንዲ ወልካም ኮርፕ ክኸይድ ና ና ና ና፣ already it's been here። ኣይመስለንን፣ ኣይከይድን። ምክንያቱ ዘየኸደሉ ምክንያት ራይ ገንዘብ ንሕና ከባቢ 2500 ንሓደ ሰብ ባዕልና ንኸፍሎ ኣለና። ዌልካም ኢሎም ንሶም ዝኸፍልዎ ነበሩ። That's why ትራምፕ በዚኣ እውን ሂት ዝገበሮ ትማሊ። By the way ሶሻል ሴኩሪቲ ናትኩም ሲ ይውድኦ ኣሎ ገንዘብኩም ኢልዎ። ኦኬ፣ ያ ሶሻል ሴኩሪቲ ወይ ከዓ ናይ ሜዲኬር ኣብ 2035 ክውዳእ ምዃኑ እዩ ትፍለጥ። ብሰንኪ ባይደን ኣይኮነን። It's been set up. ኦኬ፣ ገንዘብ ኣይረኸበን። ንሕና ንኸፍሎ ሲ ኣነ ደሞዝ ክኽፈል ከለኹ 7.65 ፐርሰንት፣ 7.65 ኩሉ ሻዕ ናብ ሶሻል ሴኩሪቲ ናብ ሜዲኬር ይኸይድ እዩ። So ንዝመፅእ 2035 out of money ክኸውን እዩ። So they have to figure out. So ነዚኣ ይጥቀመላ ነይሩ። ሓደሽቲ ምፅኡ ገንዘብ ካብኡ እንዳሃቦም ኣብ ኮፍ ኢሎም ኣብ ኒውዮርክ ይነብሩ ኣለዉ ኢሉ። This is a what he hit him. ብጣዕሚ ፅቡቅ ገይሩ እዩ ኣስሚሩሉ። So እዚ ሓደ ንባዕሉ እዩ ካብቲ ፕሮሰስ እዩ ኣሕዋት። That's why ነዚ ኩሉ ሕጂ እንታይ እዮም ገይሮሞ ዘለዉ ምሕደራ ባይደን? ነዚ ኩሉ ንሕና ገንዘብ ካብ ጅባና ንኸፍል፣ 3 ወርሒ ምሳና ኣብ ገዛና ኮፍ ነብሎም፣ whatever ኣብ ገዛና ድዩ ገለ ማለት እቲ ገንዘብ ማለት እዩ። So በዚ ኮይኑ በዚ ኣጋጣሚ ኮንግራ ነቶም ኣብ ሜዲኬር በፂሕኩም ዘለኹም፣ ፅንሕ ኢሉ ትራቨል ክመፃኩም ኣብ በዓል ኢትዮጵያ፣ ኣብ ሳውዝ ኣፍሪቃ ዘለኹም እንኳዕ ሓጎሰኩም፣ ኣብ ግብፂ ዘለኹም እንኳዕ ሓጎሰኩም፣ እንኳዕ ኣብዚ በፃሕኩም። We are so happy. ሓበሻ ኤዱኬሽን ቀዳሞት ዝኣተው እንድሕር ነጊርኩምና ናይ ባዕልና ሓበሻ ኤዱኬሽን ሽልማት ክህልወና እዩ። ቀዳሞት ዝኣተው ብወልካም ኮርፕ፣ we wanna know that right away. እቶም ቀልጢፍኩም ዝነገርኩምና ኢና ንሕና እታ ሽልማት ንዳልዋ፣ ሽልማት ንህባ ነታ ስድራ ቤት ማለት እዩ። ሰብ ቀዳሞት ዝኣተው ኣይነው ካብ ኢትዮጵያ ብዙሓት ረኽቡና ኣለኹም፣ ካብ ግብፂ እውን ኣለኹም፣ ካብ ሳውዝ ኣፍሪቃ እውን ኣለኹም። ናይ ኡጋንዳ ስቲል ቴምፖራሪ ቁሩብ ላክ ኮይኑ ዘሎ ማለት እዩ። I have to go and thank you. Why you bring ብሪጌድ ንሓመዱ? Okay, all right, John. All right, John. I'll skip that. Just ሙዚቃ የምፅእ ጆን ሓወይ፣ ጆኒ ጆኒ ጆኒ። Okay, but this is ሓበሻ ኤዱኬሽን ኣሕዋት። This is ሓበሻ ኤዱኬሽን። Let's learn everybody. Let's teach everybody. ፐርሰናሊ ኣብ ደገ እዩ ዝገብሮ፣ ኣብ ደገ ኣለኒ። ኣብዚ ከንፀባርቆ ኣይደልን እየ። This is ትምህርቲ ንኩልና ክሳብ ዝኾነ ፅባሕ ንግሆ እታ ፅበያ ፅባሕ ንግሆ ዋላ ሎሚ ኣንፃር ኣይተኾንካ ወይ ኣንፃርካ እንተኾንኩ we are brothers no matter what. We have to work together to build our country, right? That's all my focus. ግን ኣብ ደገ እኳ ሓደ ኣሲድ እንደ ርጉም እንደ ግን ድሓን ኣብዚ ሳይንዛረብ። Thank you, thank you, thank you, John. I will try to fix that. ብዝተኻእለ መጠን ክዕርያ ክፍትን እየ ድሓን ንሳ። I will accept that. Thank you so much. Thank you so much. I'll see you ብስ ናይ ፅባሕ። By the way ፅባሕ ካልኣይ ሪፖርት ናይ መሽሚያ ክህልወና ፅባሕ እንተዘይተጋግየ ክድውለሉ ኣለኒ ሕጂ። ያ ብዛዕባ እታ ናይ ላውንድሪ ሜት ካልኣይ ክፋል ክትህልወና። Alright guys, thank you. Have a good day.